ይቕረ ዘይግበሮ ናይ በዓልቲ ቤተይ ዛንታ። ኣብዚ ሎሚ እዋን ከ ከምዚ ዓይነት ተግባራት እሞ ኸኣ ሰብ ሓዳር ክደፍሮ ዘይክእል ግብርታት ምግባር እንታይ እዩ? እዚ ግዜ ፍርሃት ኣምላኽ ዘይብሉ፣ ኩሉ ሰብ ነናይ ርእሱ ሓሳብ፣ ነናይ ርእሱ ስምዒት ከማልእ እምበር፣ ብዛዕባ ብጻዩ ወይ ብዛዕባ ደጋፊኡ ወይ ደጋፊኣ ድሓስብ ኣእምሮ ዘለዎ ደቂ ሰብ ኣይኮንናን ንነብር ዘሎና። ክሓተኩም፣ ገለ ዶ ኣብ ህይወትኩም ዝኣመንኩምዎ ጠሊምኩም ይፈልጥ? ንጽቡቕ ዝሓሰብኩምዎ ዶ ናብ ሕማቕ ተቐይሩ ህይወትኩም ኣባላሽኩም ይፈልጥ? ክንደይ ሰብ እዩ ከምዚ ናተይ ዝጓነፎ? ከመይ ጌርኩም ከ ቁስልኹም ሓኪምኩም ክኢልኩምዎ? ኣብዘን ዝሓለፋ ውሑዳት ዓመታት ኣብ ካናዳ ከቢድ ዝኾነ ህይወተይ የሕሊፈ። ወዲ ተባዕታይ ብምዃነይ እቲ ሓዳር ዝገብረሉ ግዜ ከም ዝሓለፈ ኮይኑ ክስምዓኒ እንከሎ፣ ካብ ካናዳ ወጺኤ ምስ ስድራይ ኮነ ምስ ካልኦት መሓዙተይ ከይራኸብ ድማ ናይ ካናዳ ናይ ነባርነት ወይ ከኣ እቲ መንነት ዝበሃል ወረቐት ዘይምሓዘይ ከቢድ ዝኾነ ዋጋ እዩ ኣኽፊሉኒ ነይሩ። ጌጋ ይኽልኣለይ ደኣ እምበር፣ ኣብዚ ቻነል ብዝመጽእ ኩሉ ትሕዝቶታት ብጣዕሚ እየ ዝፈትዎ። ብፍላይ ናይ ሓንቲ ሓፍቲ ታሪኽ ልክዕ ከምዚ ናተይ ከም ዘጋጠማ ሰሚዐ ነይረ። ናተይ ድማ ካብኣ ዘይፍለ ግናኸ ካብ ናታ ዝገድድ እዩ። ብኸምኡ ኸኣ እየ ካባይ ምእንቲ ክትመሃሩ ኣብዚ ቻነል ቀሪበ ደካፍለኩም ዘለኹ። ድሕሪ ነዊሕ ግዜ ኸኣ ናይ መንበሪ ፍቓድ ይወሃበኒ እሞ ናብ ኣዲስ ኣበባ ይጓዓዘልኩም። ኣብዚ ሕጂ ሰዓት ኣነ ዕድመ ሓሊፍኒ፣ መርዓ ሕጂ ደኣ ከመይ ገይሩ እዩ ክኾነለይ? ኣዋልድ ናይ ሎሚ ኸኣ ከምዛ ንሪኣ ዘለና እያ። ዕድሜኻን ጨጉርኻን ካብኡ ሕልፍ ኢለን ከኣ እባ ክንደይ ገንዘብ ከም ዘለካ፣ ትካል ኣለካ ድዩ፣ ኩሉ ነገር እየን ዝሓታ። ኣነ በዚ ነገር እዚ ኣዝየ ክጭነቕ ጀመርኩ። ስድራ ቤተይ ተመርዖ ክብሉ በቃ ቃላቶም ኣፎም መርዓ ጥራይ ክኸውን ምስ ጀመረ ኣዝየ ክጭነቕ ጀመርኩ። ናይ ብሓቂ ኸኣ ነጊረዮም እየ። ኣነ ድፈልጣ ጓል የብለይን። እንተኾይንለይ ግን ኣብዚ ሕጂ ሰዓታት ነባርነት ናይ ካናዳ ተዋሂብኒ ስለ ዘሎ ንኣዲስ ኣበባ ኸይደ እስከ ምናልባት ነታ ዓርከይ ክሓቶ እየ ኢለ ንስድራይ ከተዓሻሽዎም ዋላ እኳ ተፈተንኩ፣ ንሳቶም ግና ውሱንን ደረት ግዜን ሂቦም ክሳብ ከምዚ ግዜ ድለ ኢኻ፣ ተዘይኮይኑ ንሕና በዚ ዝረኣናልካ ኣለና፣ ፍቓድካ ከነተግብር ኢልና ደኣ እምበር ንስኻሲ ትሰምዕ ወዲ ኣይኮንካን ኢሎም ኣብ እዝነይ ክዓጽዉኒ ቁሩብ ክሳዕ ዝተርፎም ተዛረቡኒ። ኣብ ገዛና ተሌፎን ኣብ እዝኒ ሰብ ምዕጻው ከም ድፍረት ስለ ዝቑጸር፣ እዚ ነገር እዚ ክገብርዎ ዋላ ንዕኦም ከምቲ ዘዕበዩና ክንከይድ ስለ ዘለና ይሕዞም እዩ። እምበር ክሳዕ ናይ መወዳእታየ የሕሪቐዮም ነይረ። ከምዚ እንዳበልኩ ድሕሪ 6 ወርሒ ኣቢሉ ናብ ስርሐይ ድሕሪ ምኻደይ ዕረፍቲ ክህቡኒ ሓተትክዎም። ንሳቶም ከኣ ጸገም የለን፣ ናይ ወርሒ ኣፍቂድናልካ ኣለና ኢሎም መልሲ ሃቡኒ። ኣብ ኣዲስ ኣበባ ኣዝየ ዝፈትዎ ዓርከይን ድፈትዋ መሓዛይን መተዓቢተይን ስለ ዘለዉ ናብኦም ከይደ ገለ ፍታሕ እንተኾነኒ ንዓኣቶም ሓቲተ እውን ድፈልጥዎም ሰባት ክህልዉ ስለ ዝኽእሉ ካብኣተን ኣነ ክላለ ይሕሸኒ ብምባል ንዓኣቶም ደወልኩሎም። ዋላ ሓንቲ ስራሕ ከም ዘይጀመሩን ኣብ ገዛ ድማ ኮፍ ኢሎም ይውዕሉ ከም ዘለዉ ምስ ፈለጥኩ ኸኣ በቃ እሞ ብሓንሳብ ኮይና ንዛወር፣ ንዓኻትኩም ከኣ መውጽኢ ይኾነኩም ኢለ ሓሳብ ክህቦምን ክዛረቦምን ጀመርኩ። ንሓሳበይ ብኣወንታዊ መልሲ ብምቕባሎም ከኣ ንዓይ የሐጎሱኒ። ዝኸደለን መዓልታት ስለ ዝኣኸላ ኸኣ ካብ ካናዳ ድሕሪ ነዊሕ ሰዓታት፣ ድሕሪ ነዊሕ ጉዕዞ ናብ ኣዲስ ኣበባ ኣተኹ። እዞም ክልተ መሓዙተይ ከኣ ተቐበሉኒ። ሒዞምኒ እውን ናብ ገዝኦም እዮም ዝኸዱ። ብሓደ ኣብ ሓደ ገዛውቲ ይነብሩ ከም ዘለዉ ኸኣ ነገሩኒ። ናይቲ ዓርከይ ገዛ ኣዝዩ ጽብብ ዝበለ ገዛ ስለ ዝነበረ ምቾት ክህበኒ ኣይከኣለን። ንዕኡ ናብ ካልእ ገዛ ኣውጺኤ ግን ንዓይ ቅሳነት፣ ንዕኡ እውን ኣዝዩ ባህ ይብሎ ብምባል ገዛ ክንካረ ከም ዘለና ነገርክዎ። እሞ ንዓይ ደኣ እሞ ዓቕመይ ትሕት ዝበለ እንድዩ፣ ትፈልጦም እንዲኻ እዞም ኣሕዋተይ ከኣ ብዙሕ ኣይሰዱለይን እዮም እኮ። ኣነ ኣብዚኣ ሰሪሐ እየ ዝናበር፣ እዚኣ እያ ኸኣ ዓቕመይ ኢሉ ክዛረበኒ ጀመረ። ኣዘራርብኡ ኣዝዩ ስለ ዘደንገጸኒ ኸኣ ጸገም የለን ዝዓርከይ፣ ንምንታይ ናብዚ ከርተት ኢልና ገንዘብ ንእክብ ዘለና? ንስድራና ንኣሕዋትና ጥራይ ድዩ? ንዓኻትኩም ከ ኣይግብኣኩምን እዩ ማለት ድዩ? ደሓን ክሳዕ ተርክቡና ጸገም የለን። ኣነ ብዘሎ ናይ ገዛ ክራይካ ባዕለይ ከኸልአልካ እየ። ኣምላኽ ይሓግዘና ደኣ እምበር ልዕሊ ኣሕዋት ኢና ኸኣ እኮ። እንድሕር ተረዲእካ ካብ ሓንቲ ማህፀን ኣይወፀናን ኮይንና ደኣ እምበር ሓደ ዓይነት መግቢ ሓደ ሓመድ ዝበላዕና ሰባት ኢና እኮ። እንታይ ጸገም ኣለዎ ኸ ተሓገዝኩኻ? ሓጢኣት ኣይኮነ ርኽሰት። ካልኦት ከማን ኣብ ዘይጠቅም ነገራት የውዕልዎ ኣለዉ። ግደፈኒ እስከ በጃኻ ኣይተዘኻኽረኒ። ህይወተይ ብኸም ዝተባላሽዩ ነይሩ እዩ። ብኸምኡ ኸኣ እዩ ክሳብ ሕጂ ኣብዚ ዕድመ ክሳዕ ዝበጽሕ መርዓ ኣይተመርዓኹ ኢለ ብዛዕባ እቲ ናይ መርዓ ዘለኒ ድሌትን ሃቕኖትን ክነግሮ ጀመርኩ። እዛ ዓርከይ ዋይ ሓወይ ኣታ ህይወት ንዓኻ እባ ፈቲናትካ እያ። ኣነ ደኣ እዞም ኣብ ደገ ዝኸዱ ብጀካ ስርሖምን ብጀካ ስድርኦምን ካልእ ሽግር የጋጥሞም ኢለ ሓሲበ ኣይፈልጥን እየ ኢሉ ከዕለኒ ጀመረ። ድሕሪ ክልተ መዓልቲ ኸኣ ካብ ገዝኡ ገዛ ረኺብና ብኡንብኡ ኢና ናብ ሓደ ኮንዶሚንዩም ዝወጻና። ኩሉ እቲ ዝነበሮ ንብረቱ ሸያይጥና ድማ ኣነ ገንዘብ ወሲኸ ካልእ ብዙሕ ንብረታት ክገዝኣሉ ጀመርኩ። ኣብ ቅድሚ ዓይኑ ኩሉ ናብርኡን ህይወቱን ክልወጥ ዝተረኣዮ ሓወይ ከኣ ኣነ ኣይኣምንኒ ኣይኣምንኒ ህይወተይ ተለዊጡ ህይወተይ ተለዊጡ እንዳበለ ክሳዕ ኣብ መሬት ዝወድቕ እዩ ኮይኑ። በቲ ንሱ ዝኾኖ ዝነበረ ኣነ ዋላ እኳ ልበይ ተተንከፈ፣ ደሓር ግን በጃኻ እባ በጃኻ እባ ከምኡ ይትበል። ቧዕ ኣታ ኾንካታ ቅድም እኮ ንሕና ብሓንሳብ ስለ ዘይነበርናን ካልእ ኸኣ ህይወት ኣዝዩ ስለ ዝኸበደና ደኣ እዩ እምበር ንዓኻ ዘይከውን ድየ? ልዕሊ ኣሕዋትካ ኸኣ እምበር ከም ትረአ ክገብረካ እየ። ኣጆኻ የሕዋትካ ኸኣ ኣነ ፈልጦም እንዴ። ኣጆኻ ደሓን ኩሉ ይሓልፍ እዩ። ካልኣይ ከኣ የሕዋት ምዃንና እባ ዘክር በጃኻ፣ ግቡእኻ ምዃኑ ይረዳእካ ብምባል ስክፍትኡን ሕፍረቱን ብሓንሳብ ክቐንጥጦ እንዳደለኹ ክዛረቦ ጀመርኩ። ንሱ ግን ኣዒንቱ ናብ መሬት እንዳበለ ንሕና ደኣ እንታይ ተስፋ ኣለና በጃኻ? ኣይ ካብ ኣሕዋትና ኣይ ካብ ስድራና። ኣነስ እንዳበለ ብዛዕባ ገዛእ ርእሱ ክዛረብን ክረግምን ምስ ጀመረ ጠጠው ኣብሎ በል። ኣነ ገዲፈካ ከይከይድ ከምዛ ዓይነት ስንፍና ዘለዎ ዘረባታት ንዓይ ኣይትዛረበኒ ብምባል ገዲፈዮ ክኸይድ ወሰንኩ። ንሱ ግን ኣብ እግረይ ወዲቑ በጃኻ በጃኻ ኣነ ካባኻ ርሒቐ ሕጂ ናበይ ኢኸ ክኸይድ? እስኻ ኢኻ እኮ ቀረባይ፣ ልዕሊ ሓወይ፣ ልዕሊ ኣቦይ፣ ልዕሊ ኣደይ ኢኻ እኮ ንዓይ ኢሉ ክዛረበኒ ልበይ ከኣ ክመልሶ ጀመረ። ድሕሪ ሓደ ሰሙን ከኣ ሙሉእ ብሙሉእ እቲ ንብረት ኣብ ገዛ የእቲና ገዝኡን ክሽንኡን እንዳበለ ወዲ ከኣ ንዓይ ክጋብዘኒ ጀመረ። ሞያ ናይ ምስራሕ መግቢ ስለ ዝነበሮ ከኣ ዳርጋ እቲ ኣብ ቤት መግቢ እንበልዖ ምስቲ ንሱ ዝሰርሖ ዋላ ሓንቲ ይወዳደርን እዩ። ብኸምኡ ከኣ ኣነ ኣብ ገዛ ኮይንካ ምብላዕ ደስ ክብለኒ ጀመረ። ከምዚ እንዳበልና ግዜ እንዳኸደ ሓደ መዓልቲ ነዛ ዓርከይ ዝፈልጥዎ ሰባት መርዓ ይዕድምዎ እሞ ናብቲ ሆቴል ዝጥዕመካ እንተኾይኑስ ብሓንሳብ ምኸድና በለኒ። ኣነ ኸኣ እንታይ ስራሕ ኣለኒ ድዩ ደይ ምሳኻ ክዛወርን ምስታ መሓዛና ኸኣ ከነዕልልን ደኣ እዩ ኣምጺኒ ብምባል ምስኡ ክኸይድ ከም ዝኾንኩ ነገርክዎ። ሰለስቴና ኸኣ ተበጊስና ሰንበት መዓልቲ ኣብቲ ኣጋ ናይ ምሸት እዩ ናይ ድራር ግዜ ስለ ዝነበረ ብራይድ ጌርና ናብኡ በጻሕና። ኣብኡ ኸኣ እቲ ናይ ድራር ግዜ ተወዲኡ ናብ ናይ ሳዕስዒት ናብ ናይ ጓይላን ግዜ ምስ ኣኸለ ምስዚ ዓርከይ እንዳሳዕሳዕና ከለና ሓንቲ ጓል መጺኣ ሰላም ትብሎ እሞ ሰላም በላ በል ዝዓርከይ፣ እዚኣ ኸኣ ኣብዛ ኣዲስ ኣበባ ብጣዕሚ ብጣዕሚ ድፈትዋ ሓብቲ። እቲ ሓደጋ መኪና ኣጋጢሙኒ ከሎ በቃ ናብ ሕክምና ምስ ኣተኹ እኮ እዛ መታዕቢትና ዋላ ክንድኣ ክትመጽእ ኣይከኣለትን። ክንዲ ኩሉ እያ ኮይናትለይ። ኣብ ትሕቲ ኣምላኽ ጸግዒ ኮይናትኒ እያ ኢሉ ከላልየኒ ጀመረ። ነታ ጓል ድሕሪ ምልላየይ ኸኣ ብጣዕሚ እየ ደመስግን። ንዓርከይ ከምዚ ጌርኪ ጥዕንኡ ክትመልስዮ ስለ ዝፈተኺ ብጣዕሚ እየ ደመስግነኪ። Thank you በልክዋ። ጓይላ ተወዲኡ ነናብ ገዛና ክንምለስ ድማ ተበገስና። እታ በዛ ዓርከይ ዝተላለኽዋ ጓል ከኣ ብድሕረይ መጺኣ ድሕሪ ምጽዋዕ ኣይትሓዘለይ ዓንተወይ ይቕሬታ ኣነ ጽቡቅ ገይረ ንሰብ እንድሕር ተላለኽዎ ኣይቀርቦን እየ። ሕጂ ኸኣ ቁጽሪ ቴሌፎን እሞ ንለዋወጥ እንተ ጥዒምካ ክሳዕ ትኸይድ ምስ ተራኸብና ኢላ ቁጽሪ ቴሌፎና ገዲፋትለይ። ኣነ እውን ቁጽሪ ቴሌፎነይ ድሕሪ ምንጋረይ ነናብ ገዛና ተበገስና። ንክኸይድ ሓደ ሰሙን ምስ ተረፈኒ ኸኣ ብመሴጅ እናተጸሓሓፍና እታ ሰሙን እቲኣ ቀነናያ። ምስዛ መተዓቢተይ ከኣ ግዜ ክንወስድ ስለ ዘለና ምስቲ ዓርከይ ኮይና ናብ ደብረ ዘይቲ ድበሃል መናፈሻ ቦታ ከይድና ክንዘዋወርን ክንዘናጋዕን ጀመርና። ካብኡ ሕልፍ ኢሉ እውን ንሶም ብዝፈልጥዎ መናፈሻታት ክወስዱኒ ርሕቕ ዝበለ ካብ ኣዲስ ኣበባ ንእሽተይ ውፅእ ዝበለ ቦታታት ክወስዱኒ ጀመሩ። ብጣዕሚ እዩ ደስ ኢልኒ። ዋው ኣዲስ ኣበባ ክትዛወራ ክትመጽእ ብጣዕሚ ጥዕምቲ እያ። ናብራኣ ግን ኣዝዩ ከቢድ እዩ። እዚ ድሰምዖ ዝነበርኩስ ሕጅስ ብዓይነይ ባሪአዮ እንዳበልኩ እየ ምሳኣቶም ክሕጎስን ክዘናጋዕን ዝጀመርኩ። እቶም ኣብ ስደት ንነብር ዘለና ሰባት ማዕረ ክንደይ ካብ ምቾትን ካብ ሰላም ካብ ኩልና እኮ በቃ ሓራ ወፂና ዘለና። እንትርፎ ክንጭነቕን እንትርፎ ገንዘብ ስኢና ክነሓስብን ከነማርርን ካልእ ኣጋጢምና እኮ ይፈልጥን እዩ ኢለ ምስቲ ኣነ ዝነብሮን ዘለኹን ሕጂ ኸኣ ድሪኦ ዘለኹ ህይወትን ከወዳድሮ ዝጀመርኩ። ምዛ ጓል ከኣ ዕላልና ኣዝዩ ክነውሕን ዓሚቕ ክኸውንን ጀመረ። ዝምድናና ካብ ትማሊ ኣዝዩ እንዳተጣበቐ ክመጽእ ምስ ረኣኽዎ ብኸመይ ኣነ ናይ ልበይ ክገልጸላ ይኽእል ኢለ ክሓስብ ጀመርኩ። በዚ ኸኣ ድሕግዘና ኣካል በቃ የለን ኢለ ኸኣ መመሊሰ ምስ ውሽጢ ክዛረብ ጀመርኩ። ሓንቲ መዓልትስ ክረኽባ ኣለኒ፣ ምኽንያቱ እዛ ጓል እዚኣ ካብ ህይወተይ ክኸስራ የብለይን። ምናልባሽ ከኣ እንታይ ይፍለጥ ንሳ እታ ናይ መጻኢተይ እንተኾነት ብዝብል ኣተሓሳስባ ዋላ ነቲ መታዓቢተይ ዝኾነ ዓርከይ ክነግሮ ኣዝየ ሓፈርኩ። ንዓ ግን ንበይና ክረኽባ ከም ዘለኒ ብጽሑፍ ሰደድኩላ እሞ ንሳ እውን ኣበይ እሞ ክመጻካ ንስኻ ኣይትፈልጦን ኢኻ ዝዓዲ እሞ ኣነ ክቐርበካ በለትኒ። ኦ ጽቡቕ ሓራይ፣ ከምኡ እንተኾይኑ ኣነ ናብቲ ናተይ ገዛውቲ እንደሎ እንዳ ሻሂ ኣብኡ ምስ በጻሕኺ ደውልለይ ኢኺ ኢለ ገዛውተይ ነገርክዋ። ብመኪና ጠበልበል እንዳበለት እዛ ጓል እዚኣ ትመጽእ እሞ ትድውለለይ። ኣብቲ ናይ ሻሂ ስለ ዝነበርኩ ኸኣ ውፅእ ኢለ ቅልቅል ኢለ ምስ ረኣኽዋ እንዳጎየየት ከምዚ ሓንቲ ቆልዓ ወይ ሓደ ቆልዓ ኣቦኡ ምስ ረኣየ ድሕጎሶ ከምኡ እንዳተሓጎሰት እያ ኣብዚ ክሳደይ ዝተሓንቀትኒ። ከመይ ጌራ ግን ካብ ባዶ ተበጊሳ ከምዚ ጌራ ንዓይ ክትሓቑፈኒ ስለምንታይ እዩ ብምባል ሓንዓይ እውን ጋን ክኾነኒ ጀመረ። ኣብ ሓደ ጣውላ ኸኣ ኮፍ ንብል እሞ እንታይ ከም ትሰቲ እንታይ ከም ትበልዕ ኣዘዝኩላ። መዓልታተይ ይቃረባ ስለ ዘለዋ ሓንቲ ከየፍረኹ ናብ ዓደይ ከይምለስ መታን ገለ ነገር ክገብር ኣለኒ ኢለ ብዙሕ ዕላላት ክዕልላ ጀመርኩ። ዝሓለፍክዎ ህይወት ኣካይዳይ ከመይ ከም ዝነበረ ክዕልላ ንሳ እውን ከመይ ከም ዝኾነት ኣብዛ ዓዲ ክትነግረኒ ጀመረት። ግን ንሱ ይኮነን እቲ ኣገዳሲ ሓሳባተይ። ኣነ ክገልጸላ ዘለኒ ናይ ፍቕረይ ስምዒት ንዓኣ ከመይ ምዃኑ ከረዳኣ እየ ናብዚ ቦታ እዚ ዝዓደምክዋ። መዓልታተይ ከኣ ይቐርባ ከም ዘለዋ ነገርክዋ። ንሳ እውን ነተን መዓልታት እንዳቆጸረተን ከም ዝመጸት ኣናዋሓዮ ክትብለኒ እያ ካብ ኣፋ ድሰማዕኩ። ዘይከም ካልእ ግዜ ኣነ ምሳኺ ክኸውን ከለኹ ኣዝዩ ሓጎስ ይፈጥረለይ ኣሎ እንዳበልኩ የእዳዋ ሒዘ ከረምስሶን ካብኡ ሕልፍ ኢሉ እውን ነታ የማነይቲ ኢዳ ብፍላይ ክስዕማ ጀመርኩ። ደስ ዝበላ ትመስል። ሓቀይ ኣብ ሓደ ሓሳብ ኣለና ኢለ ኸኣ ሓተትክዋ። ንሳ እውን ርእሳ ነቓኒቓ እወ በለትኒ። ክዛዕተን መዓልታተይ ዝኣኽላ ኸኣ ብሓንሳብ ክንራኸብ፣ ሻሂ ክንሰቲ፣ ክንምሳሕ፣ ክንገባበዝ ከም ዝኾንና እታ ዝነበረትና ግዜ ተጠቒምናላ ነናብ ቦታና ከድና። ዝነበረኒ ግዜ ናይ ዕረፍቲ ተወዲኡ ናብ ዓደይ ተፋነኹ። ነቲ ዓርከይ ከኣ ልክዕ ከምቲ ዝበልክዎ ክሕግዞን ገዛ ክራዩ ከኣ ክኽእለሉን ጀመርኩ። ጎኑ ጎኑ ከኣ ነታ መታዓቢትና ዝኾነት ዓቕመይ ብዝኾነ ኣብ ክልተ ወርሒ ሓንሳብ ክሰደላ ጀመርኩ። እዚ ግን ንሳ የሕዋት ኣለውዋ፣ መታዓቢትና ኩላቶም ከኣ ይሕግዝዋ እዮም። ብኸምኡ ከኣ ኣነ ነዚ ዓርከይ ጥራይ ክሕግዞን ክረድኦን ከም ዘለኒ ዝተረዳእኩ። ድሕሪ ሰለስተ ወርሒ ነዚ ዓርከይ ክምርዓው ክመጽእ ምዃነይ ነገርክዎ። ምዛ ንሱ ዘላለየኒ ከመይ ዝበለ ህይወት መስሪትና ከም ዝነበርና፣ እቲ ኣብቲ እዋን እቲ ዝገብሮ ዝነበርኩ ኩሉ ሓደ ብሓደ ቁጽር ኣቢለ ክነግሮ ጀመርኩ። ኣዝዩ ድሕሪ ምግራሙ ኸኣ፣ "እምቧ ኣንታ ሓወይ፣ እንታይ ደኣ ኣይፈጠንካን?" በለኒ። "ግደፈና በጃኻ፣ ዕድሜና እውን ንዓና ፍቓድ ከይሓተተ ቀልጢፉ ሽው ሽው እዩ ዝብል ዘሎ። ስለዚ ንሕና ንሱ ከይቀደመና ክንቅድሞ ኣለና። ጨጉርና ኸኣ እባ ክርእዩና ደቅና" ኢለ ነታ ብርሒ ዝጀመረት ርእሰይ እንዳሓኸኽኩ ተዛረብክዎ። "ኣይ ዓርከይ፣ መስሓቕ ኢኻ እኮ፣ ብጣዕሚ ኢኻ እኮ ትገርመኒ። እሞ ነዛ ጓል ደኣ እሞ ቅድም ንዓይ ኣይትሓተንን? ኣፍቃሪ ነይርዋ ክኾን ይኽእል፣ ወይ ኣነ ኣፍቃሪኣ ክኾን ይኽእል። ንዓይ ከይሓተትካኒ ተሓቢእካ ኣብዚኣ ህይወት ጀሚርካ? ደሓን በል፣ ደሓን ጸገም የለን" ኢሉ ምስ ተዛረበኒ፣ ናይ ብሓቂ ዘረባ ኮይኑ ስለ ተሰማዓኒ ሓተትክዎ። "ዓርክኻ ድያ? እውይ ይቕሬታ ኣይትሓዘለይ። እውይ በጃኻ፣ እውይ በጃኻ፣ ኣነስ ናይ ዓርከይ ስለምንታይ ከምኡ ገይረ?" ኢለ ክናዘዝ ጀመርኩ። ንሱ ግን ግብሩ ክፉእ ስለ ዝኾነ ደኣ እዩ እምበር ዓርኩ ኣይኮነት፣ ካልእ ነገር እውን ኣይኮነትን። ኖኖ፣ ኣነስ ምናልባት ከፍቅራስ ሓሲበ ነይረ እምበር እንኳዕ ኣፍቀርካያ ኢሉ ዋዛ ዝመስል ሰሓቕ ዝተሓወሶ ዘረባ ተዛረበኒ። ኣነ ልበይ ምሽት ኢሉ ስለ ዝነበረ ቀልጢፉ ክምለሰለይ ኣይከኣለን። በጃኻ እስከ ግደፈና፣ ብኸምዚ ዓይነት ጸወታ ኣነ ምጽዋት ኣይፈቱን እየ ኢለ ኣብ እዝኑ ዓጸኽዎ። ድሕሪ 5 ደቂቕ ግን ተመሊሰ፣ ኣንታ እንታይ ኢኻ ዝገበርካ እስኻ? ባዕ፣ ከምዚ ይግበር? በልክዎ። ምስታ ኣፍቃሪተይ ከኣ ዝምድናና ካብ ግዜ ናብ ግዜ እንዳደልደለ ከደ። ልክዕ ከምቲ ዝበልክዎ ከኣ ድሕሪ 3 ወርሒ መጽየ ምስኣ ትብጻሕኩም የብሉ፣ ሕጸ የብሉ፣ ኩሉ ኣጠቓሊልና ተመርዓና። ስድራይ ኣዝዮም ተሓጒሶም። ከምዚ ምግባረይ በቃ መግለጺ ሓጎሶም ዝኾኖም ቃላቶም ጥራይ ነይሩ። እቶም ንዓይ ደስርሑኒ ንውሕ ዝበለ ኣዋርሕ ከዕርፍ ነጊሮምኒ ስለ ዝነበሩ፣ ሕጽኖተይ ጽቡቕ ገይረ ኣስተማቒረዮ። ናብ ካናዳ ምስ ተመለስኩ ኸኣ፣ ንሳ ድሕሪ 6 ወርሒ ጥንስቲ ከም ዘላ ነገረትኒ። እንተ እዋኑ ታሽዓይ ወርሒ ኣኺሉ ክትሓርስ ናብ ሕክምና ኣተወት። በዚ ኸኣ ኣምላኽ ረዲእና ብሰላም ተገላገለት። ንዓይ ዝመስል ውሉድ ከኣ ብቪድዮ ኮል ጌራ ኣርኣያትኒ። ኣብታ ሓንቲ ዓመት እውን ከምኡ እንዳመጻኹ ኣርባዕተ ውሉዳት ክህልውኒ ኣብ ትሕቲ ኣምላኽ ኣኽኢላትኒ እያ። ብጣዕሚ ጥዑም ዝኾነ ህይወት፣ ውላድ ኣለውኒ ኢልካ ከማን ትሓስብ። ኩላቶም ኣብ ረርእሲ ስለ ዝነበሩ ማናቱ እዮም ዝመስሉ። ብደቀይ ኩሉ ሳዕ ሕጉስ እየ። ደቀይ ከማን ክብል ደኻእለኒ ኣምላኽ ክብርን ስብሓትን ንዑ ይኹኖ። እንተኾነ ግን ካብ ግዜ ናብ ግዜ ሞባይል ደይትቕበል ክትኮነኒ ጀመረት። እዛ በዓልቲ ቤተይ እንታይ ኮይና እያ ከምኡ ትገብር ዘላ ኣይፈልጥን እየ። ነዛ ዓርከይ ድሕሪ ምሕታተይ ግን ንሳ ኣብ ደሓን ኩነታት ከም ዘላ፣ ሞባይላ ኸኣ እቶም ቆልዑት ክጻወቱ ክብሉ ኣብ ማይ ከም ዘእተውላ፣ ብኸምኡ ኸኣ ኣብያትካ ትኸውን ኢሉ ነገረኒ። ልበይ ተረጋጊኡ ኸኣ በቃ በበጃኻ ሕጂ ተኺኢልካ ኣራኽበኒ፣ ደቀይ ብጣዕሚ ናፊቐዮም ኣለኹ፣ ካብ ዘይረኽባኩ 2 ሰሙን እየ እኮ ገይረ ዘለኹ፣ ተረዲእካ ኣሎ ድዩ? ኢለ ምስኡ ዓውዓው ኢለ ክዛረብ ጀመርኩ። ኣይጸንሐን ዓርከይ ከኣ ቅልጥፍ ኢሉ ኣራኸበኒ። እዋእ፣ እንታይ ደኣ እዛ ዓርከይ? ኣብዚ ገዛ ዲኻ ጸኒሕካ ዋላስ ኣብቲ ጥቕኡ ዘጸናሕካ ኢኻ? ኢለ ሓተትክዎ። ባእባእ እንዳበለ፣ ኖኖ፣ ኣብዚ ገዛውቲ እምበር ጸኒሐ። ብኸምኡ ከኣ እየ እኮ ክነግረካ ጸኒሐ እምበር ኣይፈለጥኩን እኮ ነይረ ኣነ ኸውን በለኒ። ኩሉ ዘረብኡ መትሓዝን መጨበጥን ስኢነሉ፣ ደሓን በል ኣራኽበን በቃ ኢለ ተዛረብክዎ። ምስ ረኸብክዋ ኸኣ ድምጻ ረጒድኒ። እንታይ ደኣ ኾንኪ ደኣ ጎረሮኺ? ሞባይልኪ እኮ ክፍትነልኪ እኮ ጸኒሐ፣ ግን ቶታል ኣይትሰርሕን እያ ዘላ ኢለ ተዛረብክዋ። ንሳ እውን እወ ሓቅኻ ኣለኻ፣ ከምዚኣ ኢለ እንድየ ኣምዳ ኤሌክትሮኒክስ ገዲፈያ በቃ ኣይትዕረይና ኢሎምኒ። ንዓኻ እውን ብምንታይ ክረኽበካ ኢለ እንዳተጨነቕኩ እየ እኮ ኢላ እቲ ዝነበረቶ ኩነታት ኩሉ ክተዕልለኒ ጀመረት። ደሓን ደሓን ጸገም የለን በቃ ኣነ በዚ ሞባይል ክሰደልኪ እየ። ጽብቕቲ ሞባይል ዋተር ፕሩፍ ዘለዋ ገለ መለ ክሰደልኪ እየ። ኣብ ማይ ኣትያ ዘይትባላሾ ገለ ኣለዋ ሞባይል። በቃ በዛ ዓርከይ ገይረ ከቕበለኪ እየ ኢለ ሓሳብ ሃብክዋ። ንሳ እውን ደሓን ኣይትሰከፍ እንዳበለት፣ ዋእ እንታይ ክትዛረቢ ዘለኺ? በዓልቲ ቤተይ ዲኺ ኸ? ኢለ ክሓታ ጀመርኩ። ንሳ እውን እወ ንሱ ደኣ ይርድኣኒ ግን ወጻኢታት ይበዝሓካ ኣሎ በለትኒ። ንዓኺ ኢለ ጥራይ ዘይኮንኩ ንደቀይ ክረክብ ኢለ እየ ዝሰዶ ዘለኹ። በዚ ኮይኑ በቲ ግን ድሕሪ 2 ሰሙን ክኣቱ እዩ ተቐበልዮ በልክዋ። ነዛ ዓርከይ ከኣ ኣመስጊነ ዓጸኽዋ እታ ሞባይል። ድሕሪ 2 ሰሙን ልክዕ ኣብ ኢዳ ከም ተቐበለት ብስእሊ ሰደደለይ። መስመርና ቀጻሊ ኮይኑ እውን ንደቀይ ክረኽቦምን ንዓኣ ከኣ ዘድልያ ነገራት ክሓታን ጀመርኩ። ምስቲ ጀሚረላ ዝነበርኩ ፕሮሰስ እውን ካብ ገዛ እንዳወጸት ብዙሕ ነገራት ተሳልጥ ከም ዘላ ትነግረኒ እያ ነይራ። ብኡ ንብኡ ከኣ ድሕሪ 2 ወርሒ ሞባይላ ክስእና ጀመርኩ። እዋ እንታይ ኮይና ሕጂ ኸ? ኢለ ኣዝየ ተሻቒለ ናብዛ ዓርከይ ደወልኩ። ነዛ ዓርከይ ድሕሪ ምድዋለይ ከኣ እንታይ ትኾን ደላ እባ በጃኻ ሕጂ እውን ኣጥፊኣታ ከይትኸውን ገንዘበይ እኮ ኣብ ሞባይል ተወዲኡ ኢለ ክዘራረብ ጀመርኩ ምስኡ። ንሱ ከኣ ቅልጥፍ ኢሉ ከምቲ ናይ ብቐዳማይ ኣራኸበኒ። ድሕሪ ምርኻብና ከኣ ዋ እንታይ ክትኾን ደለኺ? ካብ መዓስ እዩ እዚ ጠባይ ዝመጻኪ ዘሎ? ሞባይልኪ ካብ መዓስ ኢኺ ተጥፊኣ? ብጣዕሚ እኮ ዝገርመኒ ደሎ ኣነ እንታይ ዓይነት ለውጢ ኢኺ ትልወጢ ዘለኺ? በጃኺ ሕማቕ ዘበን መተዓዛዘቢ እዩ። ነቲ ሕማቕ ባዕልና ኣይንጸውዓዮ ኢለ ክቆያቐ ጀመርኩ። ሕጂ እውን እቲ ብቐዳማይ ክትረኽበኒ ከለኻ ኣብ ታክሲ ኣለኹ ምሽ ኢለካ ነይረ? በለትኒ። እወ ኢልክኒ ነይርኪ። እሞ ሽዑ እኮ ጽቕጥቂ ስለ ዝነበረት ታክሲ በቃ ኣብኣ ሰሪቖም ነታ ሞባይል። ሕጂ ኸኣ ኢለ መለስኩላ። እተን ዝሰደላ ዝነበርኩ ሞባይል ኣዝየን ክቡራት፣ ኣብ ዓለምና እተን ኣዝየን ጽቡቓት ዝበሃላ ኣይፎን እየ ዝሰደላ ነይረ። ባእ በጃኺ ሞባይልኪ ሒዝኪ ትውጽኢ፣ ዋላ ሲም ካርድ ዋላ ኣብታ ሓንቲ ኣብታ ኖኪያ ዋላ የእቲኺ ተጠቀሚ። እታ ዝሰደልኪ ሕጂ ግን በጃኺ ካብዚ ገዛይ ተውጽእያ" ኢለ ነገርክዋ። ደሓር ግን ናብዛ ኣነ መተዓቢተይ ኢለ ክነግረኩም ዝጸናሕኩ ሓንቲ መሓዛና ናብኣ ብምድዋል፣ "ኣነ እንታይ ይጥርጥር ኣለኹ መስለኪ? ጠርጢርካ ኣይትበልኒ እምበር" ኢለ ከዕልላ ጀመርኩ። ንሳ እውን ኣፋ ከፊታ እወ ክትብለኒ ጀመረት። "ናይዚ መተዓቢተይ ክሓተኪ ደልየ፣ ናይዚ መተዓቢትና ማለት እዩ። ናብኡ ደዊለ ንሰበይተይ ኣራኽበኒ ክብሎ ከለኹ፣ እሱ ዘለዎ ገዛውቲ ኣዝዩ ጫፍ እዩ። ብኸመይ ኣብ ውሽጢ 10 ደቂቕ ከራኽበኒ ይኽእል? ኣራኽበኒ ክብሎ ከለኹ ቀልጢፉ እዩ ዘራኽበኒ ኩሉ ሳዕ" ኢለ ክሓታ ጀመርኩ። ንሳ ከምዚ ክትብለኒ እያ ክኢላ፣ "ኣይትሓዘለይ፣ እዚ ኩሉ ሓቢኤልካ ምጽንሐይ ንዓይ ኣይትሕዘለይ እንትኾን ግዲ። እሱ ኸኣ ዓርክና ስለ ዝኾነ ባዕልኻ ርኸቦ ኢለ ደኣ እምበር ማዕረ ክንድዚ ዝተሸፈነካ ኮይኑ ኣይርድኣንን ነይሩ" በለትኒ። "እንታይ እዩ? እንታይ እዩ?" ኢለ ተሃዊኸ ክሓታ ጀመርኩ። ንሳ ድማ፣ "ደሓን ተረጋጋእ እሞ፣ ኣነ ብዙሕ ግዜ ኣብቲ ገዛ እየ ዝርእዮ። ካልእ ክገብሩ እኮ ኣይርእዮምኒ፣ ግን ብዙሕ ግዜ ልክዕ ከምቲ ንስኻ ሓጺር ስረ ጌርካ ሸበጥ ጌርካ ኩሉ ሳዕ እየ ኣብታ ገዛ ዝርእዮ። ዋላ ናብ ገዝኡ እንተኸድክዎ እውን ገዝኡ ኩሉ ሳዕ ተዓጽዩ። እዚ ደኣ እሞ ካብ ዝወጽእ ክንደይ ድዩ ገይሩ እዮም ዝብሉኒ ዘለዉ እቶም ጎረባብቱ። ናብቲ ናይ ሓዳርኩም ገዛ ክምለስ ከለኹ ኸኣ ኣብኡ ጸንሓኒ። ስለዚ ገለ ርክብ ከይህልዎ ኣነ ብጣዕሚ እየ ዝፈርሕ" ኢላ ነገረትኒ። እዋእ፣ ዓለም ብዓለሙ ክሳዕ ዝፈልጦ ኣነ ኣበይ ተሸፊኑኒ ነይሩ ኢለ ክሓስብ ጀመርኩ። "በጃኺ እዚኣ ነገር እዚኣ ኣነጽርለይ፣ እንታይ ምዃኑ ነጽርለይ" ኢለ ክልምና ጀመርኩ። ንሳ እውን ብዝተኻእላ መጠን ከምኡ ከም ትገብር፣ ትገብር ከም ዘላን ነገረትኒ። እዛ መሓዛይ ከኣ ከምዚ ኢላ ተዛረበትኒ። "ኣብዚ ሰሙን እዚ ብጣዕሚ ክደልን ክፍሕትርን እየ ጀሚረ። ግን ሓንቲ ነገር ጥራይ እዮም ዝነግሩኒ። ንሱ ምሳኣ ከም ዝሓድር፣ ካልእ ከኣ ብጣዕሚ ኣብቲ ገዛ ቆይቓ ከም ዘሎ ካብቶም ጎረባብቲ ተቐቢለ ኣለኹ" ኢላ ነገረትኒ። ኣዝዩ ብዙሕ ዝኾነ ዘረባታት ከም ዝዛረቡን ንሳቶም ኣምሓሩ ስለ ዝኾኑ ግን ትግርኛኦም ክንጽረሎም ስለ ዘይከኣለ ዋዕዋዕን ዓውዓው ኢልካ ምዝራብን ጥራይ እዮም ዝርድኦም ነይሩ። ክንደይ ሳዕ እውን ንሱ ካብቲ ገዛ ሓሪቑ ነቲ ማዕጾ ገም ኣቢልዎ ይወጽእ ከም ዘሎ ነገሩኒ። እዛ መሓዛይ ከምዚ ኢላ ምስ ነገረትኒ ኣዝየ ተገሪመ። ማዕረ ክንድዚ ደኣ እንታይ ዘራኽብ ስለ ዘለዎም እዩ ኢለ ዋላ ከም ሰብ ክግምት ተኸኣልኩ፣ ካልእ ነገር ዝደልዮ ነገር ከም ዘለዎ ተረድኣኒ። እዛ በዓልቲ ቤተይ ኣብ 2 ሰሙን ዘይመልእ ቆልዓ ሓይምኒ፣ ጓልካ ሓይማትኒ እንዳበለት 500 ዶላር ክሰደላ ከም ዘለኒ ትነግረኒ እያ ነይራ። ኣብቲ ካልኣይ ግዜ ክሰደላ ስለ ዘይከኣልኩ ክሰደልኪ ኣይክእልን እየ ኢለ ዋላ ተነገርክዋ፣ ኮርያን ሓሪቓን እያ ዓጽያትኒ። ኣነ ግን ክሓተኪ እንዶ፣ እዛ 500 ዶላርሲ ብኽንደይ ትሽረፍ ዘሎ ኣባኺ? በብ5000 ድዮም ዘሽርፉልኪ ዘለዉ? በጃኺ እባ ተረድእኒ እውን ንዓይ፣ ኣብ ከመይ ዓይነት ህይወትን ኣብ ከመይ ዓይነት ናይ ስደት ቦታ ከም ዘለኹ። ኣነ ግዳ ንሓደር እናሓደርኩ ኣይኮንኩ እንዴ ንዓኺ ዝምግበኪ ነይረ። ሕጂ እንታይ ኮንኪ ኸ ዓቕልን ትዕግስትን ዘይትገብሪ ዘለኺ? በልክዋ። ንሳ እውን ትሰደለይ ተኾንካ ስደደለይ፣ ተዘይኮይኑ ንደቅኻ ኣይትበል በለትኒ። ምስዚ ሰብ ዘለዋ ርክብ ምስ ፈለጥኩ ደዊለ፣ ምስዚ ሰብ እንታይ ዘለኪ ርክብ? ኣቋርጺ፣ ተዘይኮይኑ ኣነ መጽየ ኣብኡ ክቐትለኪ እየ ኢለ ከፈራርሓን ክቋየቓን ጀመርኩ። ንሳ ግን በጃኻ ኣይትሓዘለይ፣ ኣነ ከምዚ ዓይነት ሰብ ኣይኮንኩን ነይረ፣ ግን በጃኻ ሓደ ነገር እዩ ሒዙለይ ዘሎ ኢላ ኣብ ቅድሚኡ ክትዛረበኒ ጀመረት። ንዓ ረኣዮ፣ ረኣዮ ኢላ ቪድዮ ኮል ገይራ፣ ዋላ ሕጂ እውን ዋላ ይቕተለኒ፣ ኣነ ኣይፈልጥን እየ ኢላ ዓው ኢላ ድሕሪ ምዝራብ ናብኡ ኣቢላ ኣርኣየትኒ። ንሱ ቪድዮ ከም ዝገበረታ ስለ ዝተረድኦ ቀልጢፉ ካብቲ ገዛ ክሃድም ይፈታትን እዩ ነይሩ። ብድሕሪኡ እውን ሰሚርሉ ሃደመ። ፊልም ድየ ዝርኢ ዘለኹ ዋላስ ጋህዲ እዩ እዚ ነገር እዚ? እንታይ ክገብር ናብዚ ገዛ መጺኡ ኢለ ክሓታ ጀመርኩ። ናብዚ ገዛ ዝመጻሉ ንዓኻ ምስ ኣፋነና፣ ብድሕሪኡ ካብቲ ሽዑ ሰዓት ጀሚሩ እዩ ንዓይ ናብዚ ገዛ እንዳመጸ ከፈራርሓኒ ዝጀመረ። ብሓይሊ ምስኡ ከም ዝድቅስ ገይርኒ። ኣስኪሩ እውን ናይ ዕርቃነይ ስእሊ ድሕሪ ምውሳድ ፖስት ክብለየ ኢሉ ኣፈራርሓኒ። ኣነ ዋላ ፖስት በሎ ዋላ ተበልክዎ ናብ ሰብኣይኪ እየ ግን ዝሰዶ በለኒ። ብድሕሬኻ ኣብ ገዝኡ ኮይኑ ናይ ቁማር፣ ናይ ካርታ፣ ናይ ሽጋራ ሰብ እዩ ኮይኑ እኮ። እቲ ገንዘብ ትሰደሉ ዝነበርካ ንዕኡ ናብ ስዲ ሰይድዎ። ባዕሉ እዩ ከምኡ ዝብለኒ ነይሩ እኮ ኢላ እንዳበኸየት ክትዛረበን ጀመረት። ምስኡ ርክብ ምግባራ ንዓይ ከሕዝነኒ ኣይከኣለን። ግን እቲ ኣነ ንዑ ዝጸዓርኩሉ ነገር ክረኣየኒ ኣብዚ ዓይነይ መመጺኡ ኸኣ ቅጅል ክብለኒ ጀመረ። ዘዕበኻዮ ከልብስ ኣይንከስካ ክበሃል እዚ እባ እንዳበልኩ ሓገዝ ስለ ዝገበርኩሉ ክጠዓስ ጀመርኩ። ደጊምኪ በሊ ናብዚ ገዛ ክመጽእ ከሎ ከይትቕበልዮ፣ ማዕጾኺ ዕጸዊ። ንሱ ምዃኑ እንተፈሊጥኪ ኸኣ ናብዛ መተዓቢትና ደውሊ ኢኺ። ብድሕሪኡ ንሳ እንታይ ከም ትገብር ኣነ ክነግራ እየ በልክዋ። ብድሕሪኡ ከም ዘይተመልሰ ነዚ ሰብ እዚ ኣብታ ኣዲስ ኣበባ ብዘለዉ ነበርቲ ኣሳቕየ ክቕጥቅጦ ከም ዘለኒ ሓሰብኩ። ብኸምኡ ኸኣ ገንዘብ ከፊለ ከቐጥቅጥዎ፣ ክስልይዎ፣ ብድሕሪኡ ኸኣ ከም ዝተቐጥቀጠ ስእሊ ክሰዱለይ ከም ዘለዎም ነገርክዎም። ክቐትልዎ ከም ዘይብሎም ግን ኣጠንቀቕክዎም። እቶም ዝለኣኽክዎም ሰባት ከኣ ስርሖም ኣሳሊጦም ብስእሊ ሰደዱለይ። ኣፈራሪሖም ኩሉ እቲ ንሱ ዝበሎ እውን ብድምጺ መሊኦም ሰደዱለይ። ንዓኣቶም ድሕሪ ምምስጋነይ ከኣ ኡፍ ኢለ ኣብ ዓራተይ የዕረፍኩ። እዛ ሰበይተይ እንተኾነት ግን ንንውሕ ዝበለ ዓመታት ገዲፈያ ኣብ ካናዳ ስለ ዝተቐመጥኩ ቂር ክብላ ክትዛረብን ጀመረት። እቲ ካብ ቅድም እትብሎ ዝነበረት ገንዘብ ስደደለይ ምባል እውን ኣየቋረጸትን። ብዝሓለፈ ቅድሚ ክልተ ሰሙን 400 ዶላር ሰዲደላ ነይረ። ወርሒ ከይኣኸለ ኸኣ በጃኻ ናብራ ብጣዕሚ እዩ ዝኸብደኒ ዘሎ፣ ሕጂ እውን ከመን ስደደለይ ትብለኒ ኣላ። የሕዋተየ፣ ኣነ ሓደ ነገር ይጥርጥር ኣለኹ። እዚ ሰብ እዚ ዋላ እኳ ብሕቡእ ናብኣ ይመጽእ ከም ዘሎ ይነግሩኒ እንተለዉ፣ እንታይ ከም ዝገብሮ ጠፊእኒ ኣሎ። በጃኻትኩም፣ ኣነ ስደተኛ እየ፣ ንሱ እውን ስደተኛ እዩ። እታ ህይወት ከኣ ትፈልጥዋ ኢኹም። ክመውት፣ ክሳቐ፣ መከራ ክጸግብ ኣይደልዮን እየ። እንታይ ተገበርኩ እዩ ድሕሸኒ? ናይ ሰበይተይ ፕሮሰስ ኣብ ኣጋ ምውድኡ እዩ ዝርከብ ዘሎ። የሕዋተየ፣ ብሓቂ ነዛ ታሪኽ ተገዲስኩም ትሰምዕዋ እንተለኹም፣ እተፍቅሩኒ እንተኾይንኩም እውን ኣብ ቦታ ኮመንት ምኽርኹም ግደፉለይ። ተዘይኮይኑ ሰበይተይ ገንዘበይ እንዳለምጠጠት ደቀይ ከምቲ ዝግባእ ከይተዕብየለይ ንነብሳ ትፈርድ እያ ዘላ። ነዚ መተዓቢተይ ዝኾነ ዓርከይ ብምሕጋዘይ ጌጋ ዶ ገይረ እየ? ኣብዚ ሕጂ ሰዓት ተኾነ ዋላ ሓንቲ ይሕግዞን እየ። ካብ ዘይሕግዞ ልዕሊ ሰለስተ ወርሒ ኣለኒ። ግን በቶም ኣብ ኣዲስ ኣበባ ኮይኖም ክስልዩለይ ዝገደፍክዎም ሰባት ንሱ ስጋብ ሕጂ ናብዚ ገዛ መጺኡ ከም ዘይፈልጥ እዮም ዝነግሩኒ ዘለዉ። ኣብ ውሽጢ ክልተ ሰሙን ዘይኣክል ግን ከመይ ገይራ እያ ትውድኦ ዘላ ኢለ ዋላ እኳ ተሓተትክዎም፣ ክሳብ ሕጂ ጽጹይ ዝኾነ ሓበሬታታት የብልናን እንዳበሉ እዮም ዝምልሱለይ። የሕዋተየ፣ ንዓኣ እውን ገንዘብ ምስዳድ ዶ ከቋርጾ? እንታይ እዩ ዝሕሸኒ? ደቀይ እንድየ እሞ ክሰይኑ ኸኣ በጃኻትኩም ምኽርኹም ኣብ ቦታ ኮመንት ሕደጉለይ። የቐንየለይ።